ሰላም ክቡራት ተኸታተልቲ መደብ ሕጊ ንስኒትን ዕቤትን፣ ከመይ ትቕንዩ? መደብ ሕጊ ንስኒትን ዕቤትን ብምትሕብባር ሚኒስትሪ ፍትሕን ሚኒስትሪ ዜናን ዝዳሎ መደብ ኮይኑ፣ ኣብ ዝተፈላለዩ ሕጊ ጠቀስ ዛዕባታት ኣርእስታት ብምልዓል ሓበራዊ ዘተ ዘካይድ መደብ እዩ። ንሎሚ እምበኣር ብዛዕባ ሕግን ህዝባዊ ጥዕናን ዝብል ኣርእስቲ ሒዝናልኩም ቀሪብና ኣለና። ኣብዚ ምሳይ ሰብ ሞያ ሕጊ ከምኡውን ክልቲኡ ሞያታት ዘጠቓልሉ ሕግን ሕክምናን ኣብ መንጎና ተረኺቦም ኣለዉ። መጀመርያ ዕዱማት ኣጋይሽና ኣመስግነኩም እደሊ። ብቐጥታ ናብ ሕቶታትና ንክንሰግር፣ ህዝባዊ ጥዕና ክንብል ከለና ብኸመይ ዝትርጎም? እንታይ ማለት እዩ ህዝባዊ ጥዕና? ኣቶ ሮቤል። ኦኬ፣ ኣብዚ እዋን እዚ ንዓለምና በዳሂ ኮይኑ ዘሎ ሕማም ኮሮና ቫይረስ፣ ከምኡውን ኣብ ሃገርና ኣትዩ ዘሎ ሕማም ኮቪድ 19 ወይ ብኮቪድ 19 ዝፍለጥ፣ ኣብ እዚ ማእከል እዚ ኩነታት ኢና ንርከብ ማለት እዩ። ነዚ ምርኩስ ብምግባር ድማ ህዝባዊ ጥዕና ብመንፅር ሕጊ ክንሪኦ ክንፈልጦን ምድላይና ብጣዕሚ እዋናዊ እዩ። ስለዚ ብመጀመርታ ካብቲ ሕቶና ከም ዝበልካዮ ህዝባዊ ጥዕና እንታይ እዩ ቅድሚ ምምላስና፣ ጥዕና እንታይ እዩ ክንብል እንከለና፣ ብመሰረት ዓለማዊ ውድብ ጥዕና ትርጉም ሂብዎ ዘሎ፣ ጥዕና ማለት ሓደ ዜጋ ሕማም ጥራሕ ዘይብሉ ዘይኮነስ፣ ኣካላውን ስነ ኣእምራውን ወይ ዝምድናውን ወይ ማሕበራውን ብቕዓት ክህልዎ ከሎ እዩ ማለት እዩ። ስለዚ ህዝባዊ ጥዕና ማለት ድማ ሓደ ዓውዲ ጥዕና እዩ። ብስነ ፍልጠታዊ ኣገባብ ንሕብረተሰብ ወዲቡ ከዓ ዕማማትን ገለ ክግበሩ ዘለዎም ዕዮታትን ኣዳልዩ ንሕማማትን ሕማማት ከስዕቡ ተኽእሎ ንዘለዎም ባእታታትን ብምክልኻል ጥዑይን ኣፍራይን ዝኾነ ዜጋ ንክህሉ ዝነጥፍ ዓውዲ እዩ። እዚ ዓውዲ እዚ ድማ ንብዙሕ ዕዮታት እኳ እንተሃለዎ፣ ገለ ካብኡ ንምጥቃስ ሕጂ ሓደ ንኩሉ ዜጋ ብምንቃሕ ካብ ሕማም ከምፁ ዝኽእሉ ተህዋስያትን ካልኦትን ምክልኻል፣ ካልኣይ እውን ካብ መግብን መስተን ዝመፁ ሕማማት ምክልኻል፣ ሳልሳይ ተመሓላለፍቲ ወይ ተላባዕቲ ሕማማት ካብን ናብን ንኸይመሓላለፉ ምክልኻል፣ ብራብዓይ እውን ኣብ ውሽጢ ሕብረተሰብ ንዝረኣዩ ተመሓላለፍቲ ወይ ተላባዕቲ ሕማማት ቀልጢፍካ ኣለሊኻ ኣብ ትሕቲ ቁፅፅር ንምእታውን ካልኦትን ዕማማት ወይ ዕላማታት ኣለዎ ማለት እዩ። ስለዚ እዚ ዕላማታት ንምፍፃም ድማ ኣብ ትሕቲኡ ዝነጥፉ፣ ከምቲ ኣቐዲመ ዝጠቐስክዎ ማለት እዩ፣ ንህዝቢ ብምውዳብ ኣብ ትሕቲ ብዙሕ ንጥፈታት፣ ኣብ ትሕቲኡ ብዙሕ ንጥፈታት የሰላስል እዩ ማለት እዩ። ንኣብነት ምቁፅፃር ተመሓላለፍቲ ሕማማት፣ ምቁፅፃር ዘይተመሓላለፍቲ ሕማማት እውን፣ ከምኡውን ምሕላው ኣከባቢያዊ ጥዕና፣ ካልእ ንቕሓት ብዛዕባ መኣዛዊ ዝኾነ ጥዕና፣ ንጥዕናና ጠቓሚ ዝኾነ መግቢ ማለት እዩ። ካልእ ብዛዕባ ክንክን ኣደን ሕርስን፣ ብዛዕባ ክታበትን ካልኦትን ኣብዚ ንጥፈት ይነጥፍ ማለት እዩ። ስለዚ ህዝባዊ ጥዕና ብሓፈሽኡ ክንዛረብ ከለና እንታይ እዩ ክንብል ከለና፣ ንሕብረተሰብ ኣብ ጥዕንኡ ሃስያ ንኸይወርዶን ሃስያ ምስ ዝወርድ ድማ ከመይ ገይሩ ተቆፃፂሩ ከመይ ገይሩ ይገትኦን ኣብኡ ዝነጥፍ ዓውዲ ስነ ፍልጠት እዩ ማለት እዩ። ብፍላይ ድማ ፈልዩ ካብ ዘይረአ ህዝባዊ ጥዕና ክበሃል እንከሎ ምስ ኣከባቢ ብምትእስሳር እዩ ማለት እዩ። ህዝባዊ ጥዕናስ ንኣከባቢኡ ማለት ኣብ ንሕና እንነብረሉ ከባቢ ማይ ኣሎ፣ ምድሪ ኣሎ፣ ኣየር ኣሎ። እዚ ኩሉ ነዚ ንምሕላው ዝነጥፍ ዓውደ ስነ ፍልጠት እዩ ማለት እዩ። ሓራይ ጽቡቕ። ከምዚ ክትገልጾ ዝጸናሕካ ኣቶ ሮቤል፣ እዚ ህዝባዊ ጥዕና ዝበሃል ኣዝዩ ሰፊሕ ዓውዲ ከም ምዃኑ መጠን፣ ንሕና እውን ምስዚ ዘሎ እዋናዊ ናይ ኮቪድ 19 ተላባዒ ሕማም፣ ኣርእስትና ብዝያዳ ኣብቶም ተላባዕቲ ሕማማት፣ ከምኡ እውን ኣብ ሃለኽቲ ነገራት ከም መግቢ፣ ዝስተ ማይ፣ ኣጠቓቕማ ማይ፣ ካልእ ምስ ንግዳዊ ንጥፈታት እውን ዝተኣሳሰሩን ኣተኪርና ኢና። እዚ መደብና ናይ ሎሚ ኣብኡ ዘተኮረ ይኸውን ማለት እዩ ብዝያዳ፣ ምኽንያቱ ሰፊሕ ዓውዲ ስለ ዝኾነ። እታ ቀጺልና ክንሪኣ ንደሊ ነጥቢ፣ ብዛዕባ ምትእስሳር ህዝባዊ ጥዕናን ሕግን ብኸመይ፣ ኣበየናይ ነጥቢ እዮም ዝራኸቡ? እንታይ እዩ ዘተኣሳስሮ ሕግን ህዝባዊ ጥዕናን? ኣቶ ተመስገን። ሕራይ፣ ከምዚ ዝተባህለ እቲ ሎም መዓልቲ ኣብ እዋናዊ ዝኾነ ኣርእስቲ ህዝባዊ ጥዕናን ሕግን ኣብ ዝብል ክንዛተብ ምኽኣልና ኣዝዩ ኣገዳሲ እዩ። ከምዚ ናብ ሕቶኻ ክምለስ፣ እታ ህዝባዊ ጥዕናን ሕግን እንታይ እዩ ዘተኣሳስሮ ክበሃል እንከሎ፣ ገለ ሰብ ሞያ ናይዚ ዓውዲ እንታይ ይብሉ? ብዘይ ሕግስ ህዝባዊ ጥዕና እውን የለን ናብ ምባል ደረጃ እዮም ዝበፅሑ። እዚ እንታይ የርእየካ? ኣዝዩ ነንሕድሕዱ ክልቲኡ ዝተጣመረን ነፃፂልካ ክትሪኦ ዘይትኽእልን ዓውዲ ምዃኑ እዩ ዘረድኣካ። እዚ ብኣብነታት እንዳምፃእኻ እውን ክተነፅሮ ትኽእል ኢኻ። ንኣብነት ሓደ ሰብ ፅሩይ ኣየር ከስተንፍስ እንድሕር ኮይኑ፣ እዚ ባዕላ ምስ ሕግን ህዝባዊ ጥዕናን እንታይ ተኣሳስሮ እንተኢልካኒ፣ ነቲ ኣየር ንኸይብከል ብሕጊ ከለላ ክትገብረሉ ኣለካ። ናይ ሕጊ ከለላ ኣድልዮ። እቲ ካብ ፋብሪካታት ዝወፅእ ትኪ ኾነ ካልእ ትክታት ነቲ ኣየር ንኸይብክሎ ናይ ሕጊ ከለላ ኣድልዮ ማለት እዩ። ስለዚ ንፁር እዩ እቲ ኣብ መንጎ ሕግን ኣብ መንጎ ህዝባዊ ጥዕናን ዘሎ። ካብኡ ውስኽ ኣቢልካ ምስ ንርኢ፣ ዋላ እቲ ሓደ ሰብ ፅሩይ ስተ ማይ ክረክብ እንድሕር ኮይኑ፣ እቲ ኣብ ከባቢኡ ዘሎ ማይ ንፁህን ዘይተበከለን ክኸውን እንድሕር ኮይኑ፣ እዚ እውን ከምኡ ናይ ሕጊ ከለላ ክትገብረሉ ኣዝዩ ኣገዳሲ እዩ። ካብኡ ሓሊፍካ እውን ኣብቲ መዓልታዊ ሓደ ሰብ ብትምህርቱ ኾነ ንስርሑ ኣብ ዝጓዓዘሉ ወይ ብእግሩ ኾነ ወይ ብተሽከርከርቲ ብብሽክሌታ ኾነ ብመኪና ኣብ ዝጓዓዘሉ ነቲ ድሕነት ትራፊክ ፅርግያ ብምሕላው ነቲ ናይቲ ህዝቢ ነቲ ናይ ውልቀ ሰብ ጥዕንኡ ወይ ኣብ ኣካሉ ጉድኣት ንኸይወርዶ ዝሕሉ እውን ሕጊ እዩ። ናይ ሕጊ ከለላ ኣድልዮ ማለት እዩ። ካብኡ ሓሊፍካ ሓደ መራሒ መኪና መቐነት ወንበር ንክገብር ክተገድድ ከለኻ፣ እዚ እውን ሕጊ ከምኡ ዓይነት ከለላ ክገብር ከሎ ኣብቲ ህዝቢ ወይ ኣብቲ ውልቀ ሰብ ነቲ ኣውቲስታ ማለት እዩ፣ ጉድኣት ንኸይወርዶ ተባሂሉ ዝገብር እዩ። ስለዚ እቲ ሕግን ህዝባዊ ጥዕናን ኣዝዩ ዝተኣሳሰረ ነገር ኮይኑ ንረኽቦ። ኣብዚ ግን ክፍለጥ ዘለዎ እንታይ እዩ? ሕጊ ከም ካልኣይ ደረጃ ነቲ ህዝባዊ ጥዕና ንምሕላው፣ ንምዕቃብ ከም ካልኣይ ደረጃ ንሰርዖ እዩ እምበር፣ እቲ ብቐዳምነት ዝመፅእ እንታይ እዩ? ኣስተምህሮን ንቕሓት ኣብቲ ሕብረተሰብን ከም ዝህሉ ምግባር እዩ ማለት እዩ። መጀመርያ እቲ ዝወፅእ ዘሎ ሕጊ ወይ እቲ ዝወፅእ ዘሎ ኣይትግበር ዝበሃል ዘሎ ወይ ግበር ዝበሃል ዘሎ ንናቱ ነቲ ሕብረተሰብ ንናቱ ኣካል ከይጉዳእ ንጥዕንኡ ንክሕሉ ተባሂሉ ዝወፀ ምዃኑ ክተእምኖ ክትክእል ኣለካ ማለት እዩ። ኣብዚ ከም ኣብነት ክንጠቕሳ ንኽእል እንታይ እያ? ኣቐዲመ እውን ጠቒሰያ ፀኒሐ። ሓደ ሰብ መኪና ክዝውር ከሎ መቐነት ወንበር ንክገብር ዘገድድ ናይ ትራፊክ ሕጊ ኣለና። እዛ ሕጊ እዚኣ ሕጂ መጀመርያ እቲ ሰብ ሓደጋ ምስ ወረደ ከቢድ ኣካል ጉድኣት ከይስዕብ እሞ እንተወሓደ ነቲ ዝመፅእ ጉድኣት ንክንክዮ ተባሂሉ እዩ እቲ መቐነት ወንበር ምግባር ተደልዩ ዘሎ ማለት እዩ። እዚ ግን ብመጀመርያ ደረጃ ንቕሓቱ ኣበሪህካ ንጥቕሙ ምዃኑ ክተእምኖን ክተረድኦን ንቕሓቱ ክብ ክተብልን ኣለካ። እንተዘይኮይኑ ሓደ ሓደ ግዜ ከም ልምዲ ዝረኣይ እንታይ እዩ? እታ መቐነት ወንበር ምግባርሲ ካብ ትራፊክ ጥራይ ንክትሕባእ ዝገብራ ጌርካ ውሰድ እሞ ሓፍ ኣቢልካ ኣብ ቦታ ክንዲ ብግቡእ ትጥቀመላ ቅርቅር ኣቢልካ ከም ትኸዳ ትገብራ። እዚ ሕጂ እንታይ እዩ ዘረድኣካ? እቲኣ መቐነት ወንበር ዝገብራ ዘሎስ ንረብሕኡን ንሓደጋ ምስ ዘጋጥም ንዕኡ ክትከላኸል ከም ዝቖመት ወይ ከም ዝመፀት ኣይርድኣን ኣሎ ማለት እዩ። ስለዚ ብቐዳማይ ደረጃ ዝመፅእ ናይቲ ሕብረተሰብ ንቕሓቱ ክብ ንምባል እዩ። ካብዚ ሓሊፍካ ድማ እቶም ብዘይ ሓላፍነታዊ መንገዲ ነቲ ዝወፀ መምርሕታት ናይ ህዝባዊ ጥዕና ንምሕላው ዝወፀ መምርሕታት ንዝጠሓሱ ግቡእ መሃሪ ዝኾነ መቕፃዕቲ ኣብ ምሃብ ድማ ሕጊ ወሳኒ ተራ ኣሎ ማለት እዩ። ስለዚ ከምዚ ኣቐዲመ ዝጠቐስክዎ እቶም ኣብዚ ዓውዲ ክኢላታት እንታይ ክብሉ ስምዑ፣ ብሓደ ሓደ ግዜ ብዘይ ሕግስ ህዝባዊ ጥዕና እውን የለን ናብ ምባል ደረጃ እውን ደፊሮም ክዛረቡ ንሪኦ። ስለዚ ኣዝዩ ጥቡቕ ዝኾነ ምትእስሳር ከም ዘለዎ ክገልጽ ደልየ ማለት እዩ። ሕራይ፣ ጽቡቕ። ከምዚ ክትገልጾ ዝጸናሕካ ዝያዳ ሕግን ህዝባውን ጥዕናን ክልተ ዘይነጻጸሉ ነገራት ከም ዝኾኑ፣ ምስዚ ሕጂ ንሪኦ ዘለና ዓለማዊ ኩነታት ናይ ኮቪድ 19 ተላባዒ ሕማም እውን ዝያዳ ጎሊሑ ተራእዩ ማለት እዩ። እቲ ዝያዳ መምርሒታት ዘኽብር ሕብረተሰብ ወይ ክፋል ናይ ዓለምና ዝያዳ ኣብቲ ሕማም ምቁጽጻሩ ውጽኢታዊ ዝኾነ ረብሓታት ኣለዎ ማለት እዩ። ቁሩብ ንድሕሪት ምምላስ እውን ከድልየና እንድዩ። ብፍላይ ኣብ ሕብረተሰብ ኤርትራ መጺኻ ምስ ተላባዕቲ ሕማማት ኣብ ምክልኻል፣ ብፍላይ ድማ ኣብቲ ሕጊ እንዳባ ኢልና ንጠቕሶ ናይ ቅርሲ ናይ ሕብረተሰብ ኤርትራ ንተላባዕቲ ሕማማት ብዝምልከት እንታይ ይመስሉ ነይሮም? ንኣብነት ዝተፈላለዩ ሕማማት ይረኣዩ ነይሮም እዮም፣ ከም ሰዓል፣ ቲኽቲኽታ፣ ፌራ ወዘተ ማለት እዩ። ኣብ ከምዚኦም ሕማማት እንታይ ይመስሉ ነይሮም? ብመንጽር ሕጊ እንዳባ ክንሪኦ ክንፍትን ሚካል። ብመጀመርያ ብዛዕባ ሕጊ እንዳባ ክንዛረብ ከለና እቲ ዝሽፍኖም ኣጋጣሚታት ክንሪኦም ኣለና። ሕጊ እንዳባ ኣዝዩ ሃብታም፣ ሰፊሕ፣ ዓሚቕ ትሕዝቶ እዩ ዘለዎ። ከም ኣብነት ክርኢ እንተኾይና ኣብ ህይወት ሕብረተሰብ ኣብ ዘጋጥሙ ኣጋጣሚታት ከም መርዓ፣ ሓዘን፣ ቀብሪ፣ ሕፀ፣ ፍትሕ ብኸመይ ኣጋጣሚታት ነዞም ኣጋጣሚታት ይካየዱን ይመሓደሩን ደንጊግዎም ኣሎ። ካብዚ ብዝተፈለየ ከዓ ኣብ ናይ ተላገብቲ ሕማማት ምስ መፅእ ከዓ ሕጊ እንዳባ ኣዝዩ ኣዝዩ ዝተራቐቐን ንፁር ዝኾነ ሕጋጋት ኣስፊሩ ንረኽቦ። ሕጂ መጀመርታ ተለባዕቲ ሕማማት ኣብ ክልተ እዩ ዝኸፍሎ። ተለባዕቲ ሕማማት ኣብ እንስሳታት፣ ተወሳኺ ከዓ ተለባዕቲ ሕማማት ኣብ ሰብ። ሕጂ ነዚኦም ሕማማት ሕጊ እንዳባ ክሪኦም ከሎ ኣብ ሓደ ሕብረተሰብሲ ብመንፅር ህላውነት፣ ቀፃልነት፣ ዕቤት ናይ ሓደ ሕብረተሰብ እዩ ዝሪኦ። እዚ ዝኾነሉ ምኽንያት ከዓ ኣብቲ ሰዓት እቲ ዋሕዲ ነይርና። ከምዚ ሕጂ በዚሕና ዘለና ኣይኮነን። ሰብ ከዓ ክህሉ ክቕፅል እንተኾይኑ ክዘምድ ኣለዎ፣ ክፋረ ኣለዎ፣ ክባዛሕ ኣለዎ። ነዚኦም ንኸይንበዝሕ፣ ንኸይንዘምድ ሽግር ወይ ከም ፀገም ዝረኣዩ ዝነበሩ ከዓ እዞም ተላገብቲ ሕማማት ንብሎም ማለት እዩ። ብተወሳኺ እውን ኣብ ተላገብቲ ሕማማት ኣብ እንስሳ ኢሉ ፈልይዎ ዘሎ ከዓ ኣብቲ ሰዓት እቲ ሃብቲ ናይ ሓደ ሕብረተሰብ እንስሳ፣ እዞም እንስሳ ዘቤት ኢልና ንፅውዖም ማለት እዩ። እንድሕር ካብዞም እንስሳ ዝኾነ ሕማም እንድሕር ኣጋጢምዎም ወይ እንድሕር ተለኺፎም ኣብቲ መዓልታዊ ንጥፈታት ናይ ሕብረተሰብና ደካይዶ ነበረ ሳዕቤን ንኸውን ከምቲ ዝድለ ከዓ ንጥፈታት ኣይካየድን። ሕጂ ከም ኣብነት ክንገልፆ እንተኮይንና እንድሕር ብዕራይ ብሕማም ካብ እንተተለኺፍካ ወይ ብዕራይ እንተዘይብልካ ክትሓርስ ኣይትኽእልን ኢኻ። መሬት እንተዘይተሓሪሱ ከዓ እኽሊ የለን። እኽሊ እንተዘየለ ከዓ ምስኡ እንታይ ዝመፅእ? ጥሜት። ሕጂ ሕጊ እንዳባ እዚኦም ክልተ ተላገብቲ ሕማማት ኣብ ሰብን ኣብ እንስሳን ብማዕረ ርዝነት ሂቡ ሓደ ካብ ሓደ ከምዘይሓምቕ ርእዩ ነናቶም ድንጋገታት ሂብዎም ኣሎ። ሕጂ ናብቲ ውሽጢ ኣቲና ክርኢ ከለና ተላገብቲ ሕማማት ኣብ ሰብ ኢሉ ክጠቕሶም ከሎ ዓይነት ሕማማት ትጠቅስ እዩ። እዚኦም ሕማማት ኣብ ሰዓት እዚ ኣብዚ 21 ክፍለ ዘመን ክሪኦ ከለና ቀለልቲ ሕማማት ኮይኖም ክስምዑና ይኽእሉ እዮም። ገለ ካብቶም ሕማማት ሕጊ እንዳባ ዝገልፆም እንተኮይኑ ከም ሰዓል፣ ትኽትኽታ፣ ኒፍዮ፣ ፍሮማዮ፣ ተቕማጥ፣ ፌራ ዝኣምሰሉ ሕማማት ጠቒሱ ኣሎ። እዚኦም ሕማማት ኣብቲ ሰዓት እቲ ሰብ ብኡ ይሓምምን ይመውትን ነይሩ። ስለዚ ነዚ ንምግታእ ሕጊ እንዳባ ከዓ ክዳሎ ስለ ዘለዎ ሓደ ረቂቕን ዓሚቑን ሕጊ ከዓ ኣስፊሩ ኣሎ። እዚ ከዓ ሓደ ውልቀ ሰብ ወይ ሕብረተሰብ በዚ ሕማም እንድሕር ተለኺፉ እታ ቀዳመይቲ ትውሰድ ስጉምቲ እንታይ ነይራ? ውሸባ እያ። እዚ ብንፁር ተገሊፁ ኣሎ ኣብቲ ሕጊ እንዳባ። ውሸባ ክንብል ከለና እንታይ ማለት እዩ ኢልና ሕጂ እኳ ኩላህና ፈሊጥናዮ ኣለና እንዶ፣ ግን ኣብ ሰዓት እቲ ሰብ ናብ ደገ ንኸይወፅእ ብደገ ከዓ ሰብ ንኸይሕወሶ ይኽልከል ማለት እዩ። ከምኡ ክኸውን ከሎ ከዓ ኣብቲ መዓልታዊ ንጥፈታት ናይ ሕርሻ ኹን ናይ መጓሰ ከዓ እዚ ኩሉ ንጥፈታት ከዓ የቋርፅ። ሕጂ ብዚ ሕቶ እንታይ ክለዓል ይኽእል እዩ? እንድሕር ሰብ ኣብ ገዛ ኮፍ በል እንተኢሎምዎ ካብቲ ማሕረሻ እንድሕር ተሪፉ ደኣ መነባብርኡ ብኸመይ የካይድ ዝብል ሕቶ ክለዓል ይኽእል እዩ። ኣብዚ ነዚ ከዓ ሕጊ እንዳባ ናቱ መልሲ ናቱ ሕጊ ኣለዎ። ሕጂ ከም ኣብነት እንታይ ዝጠቕሶ፣ እዚ ሕማም ምስ ኣጋጠመ እቲ ሰኸም ጾር ናይዚ ውልቀ ሰብ ወይ ናይ ሕብረተሰብ ኣብቲ ዓዲ እዩ ዝወድቕ። ኣብቲ ዓዲ ክንብል ከለና እቲ ኣመሓዳሪ ናይቲ ዓዲ ጭቃ ዓዲ ንብሎ፣ ንሱ እዛ ሕማም ምስ ፈለጠ ቀልጢፉ ነቶም ገባር ወይ ነበርቲ ናይቲ ዓዲ ነዛ ስድራ ቤት ዘድልያ ቀረብ ከም ምግቢ፣ ማይ፣ ዕንጨይቲ ንክቕርበላ ይእዝዝ። ገባር ከዓ ነዛ ዝተኣዘዛ ኣዳልዩ ናብ ገዛ የምፅእ። ሕጂ ኣብ ምስራሕ ናይቲ መግቢ ምድላው ከዓ ሕጊ እንዳባ ብንፁር እንታይ ኢሉ ይጠቅስ? መቕረብ ነዛ በዚ ሕማም ተለኺፋ ዘላ ስድራ መቕረብ ሰበይቲ ትርቋሕ ማለት እዩ። እዛ ሰበይቲ እዚኣ ነቲ ዝመፀ ማይ፣ ምግቢ ኩሉ ኣብሲላ ከዓ ትገድፈሎም ኣብ ኣፍ ደገ። እታ ቤተሰብ ከዓ ብእኡ ስጋዕታ ሕማቕ እዋን ትሓልፍ እንዳተመገበት ብከምኡ ገይሩ ይቕፅል። ሕጂ ኣብዚ ክንፈልጦ ዘለና ግዴታ ናይ ምሕባር ኣሎ። እዚ ሕማም እንድሕር ኣጋጢሙ ጭቃ ዓዲ ንምስሌነ ይሕብር፣ ምስሌነ ከዓ ንሓኪም ይሕብር። እዚ ሕጂ ኩሉ ናይቲ ውሸባ ኣገባባት ኢልና ንገልፆ ዘለና ማለት እዩ። ደሓር ከዓ እንድሕር ነዚ ሕጋጋት ብዛዕባ ውሸባ እንድሕር ተጣሒሱ ኸ እንታይ ዘጋጥም ኣሎ እንድሕር ድብል ሕቶ ተልዩ ከዓ ኣብ ከምዚ ፀገማት እንድሕር ኣሎ፣ ቀዳማይ እቲ ምዚ ውልቀ ሰብ ተወሺቡ ዘሎ ወይ ተወሺባ ደላ ስድራ ቤት እንድሕር ምትንኻፍ ገይሩ ሓደ ሰብ፣ ሕጊ እንዳባ እንታይ እዩ ድብል? ብንፁር በታ ዝኣተዋ ምስኦም ኣብታ ዘለዋ ቦታ ይውሸብ። ይውሸብ። ኣብኡ ከሎ ከዓ ናይ ገንዘብ መቕፃዕቲ ይቕፃዕ። እዚ ሳዕቤናት ተሓታትነት ናይ ሕጊ ናይዚ ውሸባ ዘይምኽባር ከዓ ናብ መን እዩ ዝኸይድ? ኣብቶም ታሕቲ ዘለዉ ሰባት፣ ውልቀ ሰባት ጥራይ ዘይኮነ፣ ዋላ ናብ እቶም ምስሌነ ወይ ጭቃ ዓዲ ንሶም እውን ይሕተቱ። እንድሕር ተዘይተቋፃፂሮሞ እቲ ሕማም ጉድለት እንድሕር ኣርእዮም ንሶም ከዓ ብመንፅሩ ይቕፅዑ ማለት እዩ። እዚ ሕጂ ክጠቕሶ ዝፀናሕኩ ተላገብቲ ሕማማት ኣብ ሰብ መንፅር እንዳባ ማለት እዩ። ካልኣይ ተላገብቲ ሕማማት ኣብ እንስሳ እንድሕር መፂና ከዓ ኣብ ሕጊ እንዳባ ሕሱማት ሕማም ኣብ እንስሳ ኢሉ ዝጠቕሶም ኣለዉ። እዚኦም ከም ኣብነት ኩርበ፣ ጉልሓይ፣ ዓበቕ፣ ሳምቡቕ፣ ሕበጥ ኢሉ ነዚኦም ሕማማት ይጠቕሶም ማለት እዩ። ካብዞም ሕማማት ዝተረኣዮ እንስሳ ከዓ እቲ ዋና ወይ ድማ እዞም እንስሳታት ዋና ደይኮንካ እንድሕር ትጥርጥሮም ኮንካ፣ ከምኡ ሕማም ኣለዎም እንድሕር ትፈልጥ ኮንካ ከዓ ናይ ክትሕብር ግዴታ ኣለካ። ናብ መን? ናብ ጭቃ ዓዲ። ኣብ ዘይሓበርካሉ ግዜ ከዓ ናቱ መቕፃዕቲ ኣለካ። ስጉምቲ ተወሰደልካ፣ ገንዘብ ትቕፃዕ። ኣብቲ ሰዓት 30 ቅርሺ እንዲ ድብል፣ ግን ብሕጂ ክንሪኦ የብልናን። ኣብቲ ሰዓት 30 ቅርሺ ኣዝዩ ረዚን ከቢድን እዩ ነይሩ ክትከፍሎ። ብተወሳኺ ምስኡ ድመፅእ ከዓ እንስሳ ክትገዝእ ከለኻ ካብ ዕዳጋ ትኽ ኢሉ ናብ ውሽጢ ዓዲ ኣይኣቱን እዩ። ቅድም ሕማሙን ጥዕንኡን ብጭቃ ዓዲ ክረአ ኣለዎ። እዚ ክረአ እንተኮይኑ ከዓ ን40 መዓልቲ ዋላ እንስሳ እዩ ድውሸብ ነይሩ ኣብቲ ሰዓት ይውሸብ። ናቱ ን40 መዓልቲ ማለት እዩ። ናቱ ደንበ ፍለየሉ፣ ሰዓሪ ወሃብ፣ ምግቢ ወሃብ። በዚኣ ከዓ እታ ናይ ውሸባ ግዜ ከዓ ኣብ እንስሳ ዋላ ብኣ ይሓልፋ ማለት እዩ። እንድሕር ዝኾነ ሰብ ካብዚ ካብ ዕዳጋ ገዚኡ ናብ ውሽጢ ዓዲ እንድሕር እትይዎ ከይሓበረ ከዓ ንሱ ከዓ ናቱ መቕፃዕቲ ይቕፃዕ ማለት እዩ። ዝኾነ ሕማም ኣብ ዝተረኣየሉ ግዜ ኣብ እንስሳታት ከዓ ንፅባሒቱ እዩ ድብል ሕጊ እንዳባ። እቲ ጭቃ ዓዲ ንምስሌነ ይሕብር፣ ምስሌነ ከዓ ናይ ሓኪም እንስሳ ይፅውዕ። ስለዚ እዚ ተሓታትነት ከዓ ስጋዕ ላዕሊ እዩ ድበፅሕ። እዚኦም ክጠቕሶም ዝፀናሕኩ ጭቃ ዓዲ፣ ምስሌነ እንድሕር እዚ ናይ ኣገባብ ኣወሻሽባ ልክዕ ከምቲ ናይ ሰብ እንድሕር ጉድለት ኣርእዮም ከዓ እሶም ከዓ ብመንፅር ዝገበርዎ ጉድለት ይቕፅዑ ማለት እዩ። ስለዚ ሕጂ ካብዚ እንታይ ኢና ክንምሃር ንኽእል? ኣነ ከም ሚካል ኣብዚ ክህሉ፣ ሰብረ ከም ሰብረ ክትህሉ፣ ተመስገን ከም ተመስገን ክህሉ፣ ሮቤል ድማ ከም ሮቤል ኣብዚኣ ሰዓት ክንህሉ፣ እዞም ኣያታትናን እነታትናን በዚ ዝሓገግዎ ኣብቲ ሕማቕ ኩነታት ናይ ተላግብቲ ሕማማት ብዝሓለፍዎ ሜላታት ኢና ዘለና። ብተወሳኺ ክንፈልጦ ዘለና ከዓ ኣብቲ ሰዓት እቲ ዝኾነ ሕማም እንድሕር ኣጋጢሙ ካብዞም ተላገብቲ ሕማማት እቲ ሰኸም ወይ እቲ ጾር ኣብቲ ሕብረተሰብ እዩ። ሕብረተሰብ ናቱ እጃም ከበርክትን ኣብቲ ምክልኻል ከዓ ክሕግዝን ኢድ ነይርዎ። ብተወሳኺ ከዓ እዚ ሕጋዊ ሳዕቤናት ወይ ሕጋዊ ተሓታትነት ከም ዝነበረ ኣብዞም ተላገብቲ ሕማማት ሸለልትነት ኣጋጢሙ ከዓ ሕጋዊ ተሓታትነትን ሳዕቤናትን ከም ዝነበሮ ከዓ ክንፈልጥ ንኽእል ማለት እዩ። ሕራይ፣ ዳርጋ ጽቡቅ ጌርኪ ኣጠቓሊልክየን ዘለኺ። መደብ ሕጊ ንስኒትን ዕቤትን ንዝተፈላለዩ ሕጊ ጠቀስ ዛዕባታት ብምልዓል ዋሕስ ንዕዳ ናይ በዓል ዕዳ ወይ ናይ ተኣዋዲ ንምኽፋል ኢሉ ዝኣትዎ ስምምዕ። ሰላምን ጸጥታን ርግኣትን ናይ ሓንቲ ሃገር ምሕላው ማለት እዩ። ሃገር ክንብል ከለና እቲ ሕብረተሰብ ማለት እዩ። ስርቂ ኣብ ገበናዊ ሕጊ ኤርትራ ሲ ከም ገበን ተጠቒሱ ኣሎ ድዩ? ሕብረተሰብ ኣብ ሕጊ ዘለዎ ኣፍልጦ ንምዕባይ፣ ተማእዛዝነት ንሕጊ ንምዕዛዝ፣ ከምኡ እውን ሰላምን ርግኣትን ውህደትን ንምስፋን ዝዓለመት መደብ ኮይና፣ ድሕረ ገበነኛነት ዘሎ መስርሕ ብኸመይ እዩ ዝግለጽ? መጀመርያ ኩሉ ግዜ ትመጻና ዋላ ከምዚ ከም መቃለሊ ክንዛረበላ ዝጸናሕና ንተበዳሊ ይቕረ ምባል ወይ ምኽሓስ እያ። ኣብ ብንእሽትኡ ሓደ ቆልዓ ቅኑዕ ካብ ግጉይ እንዳፈለና እንድሕር ደኣ ኣዕቢናዮ፣ እቲ ገበናዊ ሕጊ እንታይ ይኸውን ኣሎ ማለት እዩ፣ ኣብ ስራሕ ኣትሎ። መደብኩም መደብ ሕጊ ንስኒትን ዕቤትን ኣብ ኤሪ ቲቪ ተኸታተሉ። እቲ ርዝነቱ ይርደእካ እዩ። ብፍላይ ድማ ኣብ ቀጻልነት ወለዶ ወይ እቲ ጅር ኢሎም ዝጽውዕዎ ዝነበሩ፣ እቲ ደረጃ ምዕባለ ናቶም እውን ማዕረ ክንደይ ልዑል ከም ዝነበረ፣ እቲ ናይ ምሕባር ግዴታ ንሓኪም ኮነ ንጭቃ ዓዲ ንምስሌነ ሓቢርካ ናይ ኣወሻሽባ ናይ ኣገባብ ኣተኣላልያ ብተላጋቢ ሕማም ዝተጠቕዐ ሰብ ይኹን ጥሪት እውን ናይ ገዛእ ርእሱ እሞ ኣብቲ ዘበን እቲ ማዕረ ክንደይ በላሕትን ስሩዕ ዝኾነ ኣካይዳ ከም ዝነበሮምን ክንርዳእ ንኽእል። ሕጂ ምልስ ኢልና ናብዚ ዘለናዮ እዋን እውን ክንምለስ ተወሳኺ ሓሳብ ተለና ኣቶ ሮቤል ዕድል ክበካ። እወ፣ ናይ ብሓቂ ኣብዚ ሚካል ክትገልጾ ዝጸንሐሲ፣ እዚ ሕጊ እንዳባ ብሓቂ እንተርኢናዮሲ፣ እዞም ቀዳሞት ወለድናሲ ከመይ ኣዝዮም ስልጡናትን ምዕቡላትን ከም ዝነበሩ ኢኻ ትርኢ ማለት እዩ። ምኽንያቱ እዚ ተመሓላለፍቲ ሕማማትሲ ኣብ ታሪኽ ተወኪስና እኳ ክንረኽቦ ንኽእል ኢና። ንዓለም ሙሉእ በቃ ብዙሕ ህዝቢ ዓለም ብፍላይ ንኣብነት ከም በዓል እዚ ሕማም ፌራ ዝበሃል፣ እዚ ብላክ ዴዝ ዝበሃል ቡቦኒክ ፕላግ እዩ ተባሂሉ ዝጽዋዕ ብእንግሊሽ። ናብቲ 14 ክፍለ ዘመን ክሳብ 200 ሚልዮን ህዝቢ ዓለም ቀቲሉ ይብል ማለት እዩ። ከምኡ እናበለ ብዙሕ ዓይነት ሕማማት እውን ከም በዓል ሕማም በዲዶ ክሳብ 55 ሚልዮን ዝቐትለሉ ግዜ ነይሩ። ህዝቢ ኤውሮጳስ ክሳብ 75 ሚእታዊት ናይ ህዝቢ ኤውሮጳስ በቲ ሕማም እቲ ጸኒቱ ነይሩ ማለት እዩ። ሕጂ ይገርም እዩ፣ እዞም ኣቦታትና ቀዳሞት ወለድናሲ ነዚ ሕማማት እዚ ከምዚ ከም ዝሓለፉ ኢኻ ትርኢ ማለት እዩ። ነዚ ሓሊፎም ከኣ ብሕጊ ከመሓድርዎ ከለዉ ትሪኦ ማለት እዩ። ሕጂ ኣዚኻ ተድንቖም በቃ። እቲ ኣተሓሕዝኦም ከኣ ከምዚ ሚካል ክትገልጸልና ዝጸንሐት፣ በቃ ንዝሓመመ ሰብ ክንዲ ምንታይ ጥንቃቐ ገይሮም፣ ንዑ ዘድልዮ ዘበለ ኣብ ገዛ ወሺቦም፣ በቃ ኣላይት ገይሮም፣ ስጋዕ ክንድኡ ነቲ ሕማም ከይላባዕ ኣብቲ ዓድስ ይጥንቀቑሉ ከም ዝነበሩ ትርኢ ማለት እዩ። ልክዕ ከኣ ኣብ እንስሳታት ከኣ ዝኣቱ ዝነበረ፣ ብዓለም ዝረአ ነበረ ሕማማት ብዙሕ ኣሎ። ሕጂ ካብቲ ዘደንቕ ነገርሲ፣ ነዚ ከሕልፉና ዝኸኣሉ ቀዳሞት ወለድናሲ ብጣዕሚ ኢኻ ተድንቖም ማለት እዩ። ምኽንያቱ ነዚ ዝኸውን ንጹር ዝኾነ ሕጊ ሰሪዖም ክሳብ ኣብዚ ከም ንበጽሕ ገይሮምና ኣለዉ ማለት እዩ። ስለዚ ተመሓላለፍቲ ሕማም ክበሃል ከሎ ብፍላይ ድማ እዚ ተላባዒ ኣዝዩ ኣሸጋሪ እዩ በቃ። ምኽንያቱ ኣብ ሓደ ሰብ ኮፍ ኢሉ ጠጠው ዝብል ሕማም ኣይኮነን። ዝቕጽል እዩ በቃ። ወለዲ ከምኡ እናበለ ስድራ፣ ዓዲ፣ ሃገር ዘጥፍእ እዩ ማለት እዩ። ስለዚ ክትሪኦ ከለኻ እዚ ታሪኽ እንተ ደኣ ርኢናዮስ፣ ንኣብነት ብስፓኒሽ ፍሉ ዝበሃል ዝፍለጥ ማለት እዩ። ኣብዚ ቀረባ ግዜ ማለት እዩ፣ ብ1918 ክሳብ 1919 ሲ ብስፓኒሽ ፍሉ ወይ ድማ ናይ ስፓኛ ኢንፍሉዌንዛ ክንብሎ ንኽእል ኢና ማለት እዩ። ኣስታት 40 ክሳብ 50 ሚልዮን ህዝቢ ኣህሊቑ ይብል። ቀሊል ቁጽሪ ኣይኮነን ማለት እዩ። ስለዚ ማዕረ ክንደይ ነዞም ተመሓላለፍቲ ሕማማትሲ፣ ዋላ ኣብቲ ሚካል ከም ዝገለጾ ኣብቲ ሕጊ እንዳባ እዞም ሕማማት እዚኦም ሃሲኦም ኣይንስሕቶን ኢና እንዳበሉ እዮም ደጋጊሞም ዝዛረብሉ ማለት እዩ። ይጸቕጡሉ እዮም። ምኽንያቱ ሃስያ የውርድ ከም ዝነበረ እውን ትርእዮ ኢኻ ማለት እዩ። ዋላ እውን ካብ ኣፋዊ ያታታት፣ ካብ ኣቦታትና፣ ካብ ኣባሓጎታትና እንተሰሚዕናዮሲ ሕማም ይወርድ ከም ዝነበረ፣ ገለ ክሳብ ዘበነ ካሒዳ ዝበሃል ግዜ እውን ከም ዝነበረ፣ ሰብሲ በቃ ተፈልዩ ስድርኡ ሒዙ ናብ ሓደ ርሕቕ ዝበለ ቦታ ይፍለ ከም ዝነበረ ትሪኦ ማለት እዩ። ሕጂ ነዝን ወዲ ከምዚ ንምምሕዳር ማለት እዩ፣ ንምምሕዳር ነዞም ተመሓላለፍቲ ሕማማት ከመይ ገይሮም ብሕጊ ይቆጻጸርዎም ከም ዝነበሩ ክትርኢ ከለኻ ሲ ኣዚኻ ኢኻ ትድንቖም ማለት እዩ። ክሳብ ኣብዚ እውን በጺሕና ማለት እዩ። ሕጂ ንሪኦ ኣለና፣ ክሳብ ሕጂ እውን ስጋብ ኣብዚ ቀረባ ግዜ ከዓ ንሪኦ ኣለና ብዙሕ ዓይነት ሕማማት። ንኣብነት እዚ ስዋይን ፍሉ ዝበሃል ሲ ኣብዚ ቅድሚ 10 ዓመት ማለት እዩ፣ ካብ 2009 ስጋብ 2010 ሲ ኣስታት 200,000 ህዝቢ ቀቲሉ። ከምኡ እውን ኣብዚ 2014 ክሳብ 2016 እንተርኢና እውን እዚ ኢቦላ ዝበሃል ሕማም ሕጂ እውን ኣብ ዜና ንሰምዕ ነርና ኣብዚ ቀረባ ግዜ ኣብዛ ዲሞክራሲያዊት ሪፓብሊክ ኮንጎ ተራእዩ ከም ዘሎ፣ ተቐልቂሉ ከም ዘሎ ትርኢ ማለት እዩ። ብዓብዩ ሕጂ ድማ ዘለናዮ እዚ ናይ ኮሮና ቫይረስ ከዓ ልዕሊ 2 ሚልዮን ህዝቢ ቀቲሉ ኣሎ ክሳብ ሕጂ ማለት እዩ። ስለዚ ነዚ ሕማም እዚ ማዕረ ክንደይ እዞም ኣቦታትና ተጠንቂቖም ይሒዝዎ ከም ዝነበሩ ኢኻ ትርኢ ማለት እዩ። ተመሓላለፊ ከም ምዃኑ መጠን ተረዲእዎም፣ በቃ ቀታሊ ምዃኑ ፈሊጦም በቃ ጥንቃቐታት ዝገብርሉ ዝነበረ። ስለዚ ኣብቲ ሕጊ ሲ ብጣዕሚ ተድንቖ ማለት እዩ። በቲ ሕጊ እንዳባ ተማሕዲሮም ክሳብ ኣብዚ ዘብፅሑና ወለድና ሲ ብጣዕሚ ክድነቑ ዝግብኦም እየ ዝብል ማለት እዩ። ኦኬ፣ ናይ ጽቡቕ መግለጺ እዩ። እንተወሓደ እውን ነዚ ሕጂ ኣብ ዓለም ኣጋጢሙ ዘሎ ኮቪድ 19 ኣብቲ ስርዓተ ጥዕና ናይተን ሃገራት እውን ብዙሕ ፈተና ከም ዘጋጠመን ብዙሓት ናይ ኤውሮፓ ሃገራት ኮና ካልኦት ሲ ኣብቲ ስርዓተ ናይ ጥዕና እቲ ሄልዝ ሲስተም ናታተን ብዙሕ ነገራት ኣቃሊዑ ይርከብ። ንሕና ግን ከም ሕብረተሰብ እውን እንተወሓደ ዕድለኛታት ኢና፣ መወከሲ እውን ኣለና። ንድሕሪት ተመሊስና ሲ ኣብ ሕጊ እንዳባ እውን እንዳረኣና እንታይ ዓይነት ፖሊሲታት እውን ንሕፅፅ ሓደ መወከሲ ዓቢ ነገር ኣለና ማለት እዩ። ጽቡቕ። ኣብቲ ካልእ ኣርእስቲ ንምስጋር፣ ብፍላይ ኣብ ገበናዊ ሕጊ እንድሕር ርኢና፣ በደላት ኣንጻር ህዝባዊ ጥዕና ተባሂሉ ናይ ገዛ ርእሱ ክፋል ኣለና ማለት እዩ ኣብ ሕግታትና። ስለዚ በደላት ኣንጻር ህዝባዊ ጥዕና ክንብል ከለና እንታይ ማለት እዩ? ኣብ ምንታይ ዘተኮረ እዩ እቲ በደላት? እንታይ ምስ ዘጋጥም እዩ በደል ኣንጻር ህዝባዊ ጥዕና ወይ ንጥዕና ሕብረተሰብ ጎዳኢ ኢልናስ ብገበን ክንሓተሎም ንኽእል በደላት እንታይ ይመስሉ ኣቶ ተመስገን? ሕራይ፣ እቲ ኣብ ገበናዊ ሕግና ንህዝባዊ ጥዕና ንምሕላው ተባሂሎም ዝተደንገጉ ምስ መቕጻዕቶም፣ ወይ ሓደ ተግባር ክልኩል ምዃኑ እንዳደንገጉ ምስ መቕጻዕቶም ዝተደንገጉ ሕግታት ኣለውና። በቲ ብፍላይ ምስዚ ሕጂ ኣጋጢሙና ዘሎ ናይ ኮቪድ 19፣ ንተመሓላለፍቲ ሕማማት ዝምልከት ሕጂ፣ ሓደ ሰብ ኮነ ኢሉ ተመሓላላፊ ሕማም ናብ ካልእ ሰብ እንድሕር ኣመሓላሊፉ፣ ሕጂ ኣብቲ ገበናዊ ሕግና ክሳብ 5 ዓመት ዝበጽሕ ማእሰርትን ናይ ገንዘብን መቕጻዕቲ ከም ዝቕጻዕ ተደንጊጉ ኣሎ። እዚ ተግባር እዚ ኮነ ኢሉ ወይ ካብ ቂምን በቐልን ብኽፍኣት ተበጊሱ ዝገበሮ ምስ ዝኸውን ድማ፣ እቲ መቕጻዕቲ ክሳብ 5 ዓመት ዝኸይድ ማእሰርቲ ከም ዘሎ ይድንግግ። ብተወሳኺ እቲ ሓደ ተግባር ምናልባት ኮነ ኢሉ ኣይኮነን፣ ግን ካብ ግቡእ ጥንቃቐ ካብ ምግባር ሓሊፉ ብሸለልትነት ዝፈጸሞ እንተኾይኑ ድማ፣ ከምኡ ክሳብ 1 ዓመት ዝኸይድ ናይ ማእሰርትን ናይ ገንዘብን መቕጻዕቲ ከም ዘለዎ ይድንግግ እዩ እቲ ሕግና። ንኣብነት ምስዚ ሕጂ ዘጋጠመና ናይ ኮቪድ 19 ኣብነታት እንዳጠቐስና ነቲ ክነነጽሮ እውን ጽቡቕ እዩ። ኣብዚ ቀረባ መዓልታት እዩ፣ ምናልባት ሰሙን ገለ ክልተ ሰሙን ኣቢሉ ኸውን፣ ካብ ዘጋጠመኒ ክዕልል፣ ሓደ ሰብ እዩ ዘዕልለኒ። ሓደ ዝፈልጦ ሰብሲ ይብለኒ፣ ብምሉኡ እዚ ናይ ኮቪድ 19 ብቴሌቭዥን ብሬድዮ ንሰምዖ ዘለና ምልክታት ላይ፣ ብርቱዕ ረስኒ፣ ምሕርሓር ጎረሮ ኩሉ ከም ዘለዎስ ነጊሩኒ። ክነግረኒ ከሎ ኸዓ ኣጋጣሚ ናብ ካልእ እንዳ ቤተሰብ መጺኡ እዩ ዝነግረኒ ዘሎ። ሕጂ ሰብ እዚ ምናልባት ኮነ ኢሉ ከመሓላልፍ ገለ ሓሲቡ እውን ኣይኮነን ይኸውን። ግን ብውሕዱስ እዘን ዝንገርኦ ዘለዋ ምልክታት ካብ ሃለዎ ጥንቃቐ ክገብር ይግደድ እዩ ሰብ እዚ። ነፍሱ ካብ ካልኦት ሰብ ክግልል ተተኻኢሉ እውን ኣብ ዝምልከቶ መደበር ጥዕና ከይዱ ኩነታቱ ክፈልጥ ዝግብኦ እዩ። ከምዚ እንዳኾነ ግን ናብ ካልኦት ሰባት ተጸንቢሩ ኣሎ። እቲ መመሓላለፊ ናይዚ ሕማም ናይዚ ኮቪድ 19 ከዓ በብእዋኑ ይንገረና ኣሎ። ርሕቀትካ ካብ ዘይምሕላው፣ ምትንኻፍ፣ ሕጂ ካብ ምስ ሰባት እንድሕር ተሓዊሱ ሲ ድሮ ነቲ ሕማም እዚ እውን የመሓላልፎ ኣሎ ማለት እዩ። ስለዚ እዚኣ ባዕላ ካብታ ብሸለልትነት ነዚ ተመሓላላፊ ሕማም ኣብ ምትሕልላፍ ስለ ዝተረኸበ ብገበኑን የሕትቶ እዩ ማለት እዩ። ስለዚ እዚታት ክፍለጥ ኣለዎ። መጀመርያ ከምቲ ኣቐዲመ ዝበልክዎ እቲ ንቕሓትካ ኣበሪካ እቲ ክግበር ዘሎ ወይ እቲ ግበርዎ ተባሂሉ ብሰብ ሞያ ጥዕና፣ ብቴሌቪዥን፣ ብሬድዮ ዝህቡና ዘለዉ ምኽርታት ክተተግብር ኣለካ። እዚ ከምቲ ዓንተወይ ዝገለጽክዎ እዩ። እዚ ብቐዳማይ ደረጃ ዝመጽእ እዩ። ካብኡ ሓሊፍካ ግን ነዞም ዘይሓላፍነታውያን ሰባት ድማ ሕጊ እውን ዝሓቶም ምዃኑስ ምፍላጥ ኣገዳሲ እዩ ማለት እዩ። ስለዚ ከምዛ ክጠቕሶ ዝጸናሕኩ ኮነ ኢልካ ተመሓላለፈ ሕማም ምትሕልላፍ ወይ እውን ብሸለልትነት ግቡእ ጥንቃቐ ካብ ዘይምግባር ምትሕልላፍ ብማእሰርትን ብገንዘብን ዘቐጽዕ ምዃኑ ምፍላጥ ኣገዳሲ እዩ።